ወራር ስርዓት ህግደፍ ኣብ ልዕሊ ኤርትራዊ ክብርታት ቀዳማይ ክፋል ውግእ ህግደፍ አንጻር ሃይማኖትን ሃይማኖታዊ ትካላትን ኣብዝናይሎም ሓተታና ንሰለስተ ዓበይቲ ጉዳያት አልዒልና በብእብረ ክንዘራረበለኒና እዘን ሰለስተ ክፋላት ሃይማኖታዊ ክብርታት ስድራ ቤትን ትምህርትን ኮይነን ስርዓት ህግደፍ ንህዝቢ ኤርትራ ከም ህዝቢ ብፍላይ ከዓ ነቲ ወሓስን ቀጻልነትን ሃገርን ህዝብን ዝኾነ መንእሰይ ንምድኻምን ንምጽናትን ዝጥቀመለን ዓበይቲ ሕቡኣት መሳርሒታት እየን እዚ ማለት ብዘይካ ህግደፍ ብቐጥታ ዝጥቀመሎም ጉሁዳት መሳርሒታት ወተሃደራዊ ጸጥታዊ ስለያዊ ሜድያውን ፖለቲካውን ግንባራት እዘን ሰለስተ ተወሰኽቲ ሕቡኣት መሳርሒታቱ ንምድኻምን ንምህውታትን ንምክፍፋልን ሕብረተሰብ ኤርትራ ዕላማ ዝገበረንን ንሎሚ ኣብ ሃይማኖታዊ ክብርታትን ስርዓት ህግደፍ ኣብ ልዕሊኡ ዘካይዶ ዘሎ መጥቃዕትን ከነተኩር ኢና ሃይማኖት ክበሃል እንከሎ ኣብ እምነት ዝተመርኮሰ ናይ ገዛ ርእሱ ሕግታት ስነ ስርዓት ቅዱሳን ጽሑፋትን ትእምርታትን ክብርታትን ያታን ታሪኽን ዘለዎ ዓውዲ እዩ ኣብዚ ጽሑፍና ንእንታይነት ሃይማኖት ብመንፈሳዊ ታሪኻዊ ወይ ስነ ሕብረተሰባዊ መዳዩ ንምድሕሳስ ዘይኮነስ ኣብ ህዝብና ዘለዎ ጽልዋ ንምርኣዩ እዚ ክበሃል እንከሎ ህዝቢ ኤርትራ በቲ ኣወንታዊ መዳያት ክብርታት ሃይማኖት ዝጥቀምን ዘዘውትርን እዩ ሃይማኖት ቁኑዕ ስነ ምግባር ኣብ ምኹስኳስን ስኒት ፍቕርን ምትሕግጋዝን ኣብ ምህናፅን ይዋሳእ ከምኡውን ኣብ ምርግጋእን ምቕጻልን ምውሓስን ሕብረተሰብን ስነ ምግባራዊ ማኣዝኑን ዘለዎ ተራ ክጥቀስ ይከኣል ክብርታት ሕብረተሰብ ብብዙሓት ረቋሒታት ዝቐውም እዩ ገለ ካብኡ ነገራዊ መዳያት ከም ቁጠባ መሬት ባህሊ ቋንቋ ፖለቲካዊ ኣቃውማ ሃገራውነት ወዘተ እዩ እቲ ንዓና ሎሚ ኣብዚ ዛዕባና ዝያዳ ዘገድሰና ግን እቲ መንፈሳዊ መዳዩ ብፍላይ ሕብረተሰባዊ ክብርታት ወይ ሶሻል ቫልዩስ ኣብ ሃይማኖት ዝጻወትዎ ተራእዩ ኩልና ከም እንፈልጦ ህዝብና ናይ ተንክልት ዓበይቲ እምነታት ዓለምና ማለት ክርስትናን እስልምናን ኣማን ኮይኑ ይቕጽል ኣሎ ክርስትና ኣብ ራብዓይ እስልምና ድማ ኣብ ሻብዓይ ክፍለ ዘመን ዝኣተዋ ምዃነን ታሪኽ ይሕብረና ቅድሚኡ ከም ኩሉ ዓለምና ኣብ ሃገርና ከም ኣይሁድነትን ካልኦት ያታዊ ወይ ኣረማናዊ እምነታት ምንባረን ይፍለጥ ድሒሩ ኣብ ኤርትራ እተን ክልተ ዓበይቲ አብርሃማዊ ሃይማኖታት ተኣታትየን ካብ ሽዑ ጀሚሩ ህዝብና ንዘመናት ብስኒት ምጽዋርን ምክብባርን ነናቱ እምነት እናኽበረ ብሰላም ክጓዓዝ ጸኒሑን ኣሎን ሃይማኖት ናይ ግሊ ሃገር ናይ ኩሉ ዝብል መትከል ህዝብና ብኻልእ ተሓቢርዎ ወይ ተማሂርዎ ዘይኮነስ ኣብ ታሪኹን ያቱኡን ብልብን ብግብርን ኣሚኑሉን ዝሰርሓሉን ዝነበረን ዘሎን እዩ ኣብ ታሪኽ ሃገርና ዝኾኑ ክጥቀሱ ዝኽእሉ ዓበይቲ ሃይማኖታዊ ግርጭታት ወይ ጎንፅታት ኣይነበሩን ብተወሳኺ ብዝኾነ ወገን ናይ ሕሉፍነት ወይ ኤክስትሪሚዝም ተግባራት ከም ታሪኽ ኮነ ልምዲ ኣይተራእየን ስርዓት ህግደፍ ግን ንህዝብና ንምግዛእን ንምንብርካኽን ንሓድሕዱ ፈላሊኻ ንምንቋቱን ንምድኻሙን ከም ሜላ ዝጥቀመሉ ኣገባብ ንሃይማኖታዊ ትካላትን ክብርታትን ምድኻም ከምኡውን ኣብ መንጎአን ፍልልያት ዘይምትእምማንን ዘይድለ ትርጉም ኣልቦ ውድድራትን ቅርሕንትን ምዝራእዩ ስለምንታይ እዩ ስርዓት ህግደፍ ኣብ ልዕሊ ሃይማኖታት ሃይማኖታዊ ትካላትን ክብርታትን ከምኡውን ኣብ ልዕሊ መራሕቲ ሃይማኖት ጸለውትን ወላ ተራ ውልቀ ሰባትን እውን ከይተረፈ መጥቃዕቲ ብምግባር ኩናት ከፊቱ ዘሎ ስለምንታይ ንኹሉ መዳያት ሃይማኖት ክሳብቲ ዝደቐቐ ባእትኡ ከይተረፈ ምትእትታውን ምዕብላልን የዘውትር ዝብሉ ሕቶታት ክምለሱ ይግባእ ምናልባት ከበትን ዝተሓላለኹን ይመስሉ ይኾኑ ብግብሪ ግን እቲ መልሶም ቀሊል እዩ ስርዓት ህግደፍ ብስነ ሓሳባዊ መዳይ ናይ ጸጋም ወይ ዴስነት ማለት ማርክስነት ኣመለኻኽታ ሃልይዎ ንሃይማኖት ዝጸልእ ወይ ዝቃወም እንተዝነብር ኣካይድኡ ምነጸረ ኣፈታትሑ እውን ምበረኸ ወይ እውን ናይ ሓደ ወገን እምነት ደጋፊ ኮይኑ ኣንጻር ተኻልእ ዝሰርሕ እንተዝነብር እቲ ጉዳይ ካልእ መልክዕ መሓዘ እቲ ባይታ ዘሎ ሓቂ ግን እዚ ኮነን
ጸቅጥን ጭቆናን ዝኾነ አወንታዊ መዳይ ኳ እንተዘይብሉ ስርዓት ህግደፍ ንኹለን ሃይማኖታትን ሃይማኖታዊ ትካላትን በቀጻሊ ይቆጻጸር ይጸቅጥን የዳኸምን ነይሩን አሎን ሎሚ በኤርትራ አይነይቲ ሃይማኖታዊ ትካል ወይ መንፈሳዊ ሆነ ተራው ልቀሰቢው በደል ዘይወረዶ ዝወርዱ በደላትን ግፍዕታትን ማእሰርትን ምጭዋይን መቅታልን ካብ ጊዜ ናብ ጊዜ እንተ ብጉህድ እንተ ብስውር እናዘየዱ ይኸዱ ምህላዎም ኩላትና እንግንዘቡ ሓቂዩ ዕላማ እንድሌትን ስርዓት ህግደፍ ንህዝቢ ብምንብርካኽ ዕምሪ ስልጣኑ ንምንዋሕ ጥራዩ ውልቀ መላኺ ኢሳያስ ኣብ ምምሕዳሩ ኣብ ታሪኽና ብገዛእታ ሓይልታትን ዘይተራእዩ በደላትን ምትእታዋትን ኣብ ልዕሊ ሃይማኖታትን ትካላተንን ፈጺሙ እዩ ንሃይማኖታዊ ትካላት በብተራ ንገለ በዓውታ ንገለ ብሰላሕታ ከሃድነንን ክጭቁነንን ከዳኸመንን ጸኒሑን ገና ብዝሓየለ መልክዑ ይቕጽሎሎን ፈለማ ኣብ 1992 ንሓያሉ ኣመንቲ ምስልምና ኣብ ኣስመራ ከረንን ካልኦት ቦታታትን ብሕቡእ ጨዊዩን ኣሲሩን ኣሕቂቁን እዚ ድሒርኡ ተፈሊጡን ተወሪዩን ቀጺሉ ኣብ ግዜ ረፈረንደም ብምስምስ ኣብ ምርጫ ኣይንሳተፍን ኢና ኢሎም ተባሂሉ ኣባላት መሰኻኽር ጀሆቫ ግዳይ ኮይኖም ሕማቕ ኣጋጣሚ ኮይኑ ህዝቢ ኤርትራ ንዝሩኡይ ሃይማኖታውን ሰብኣውን ግህሰት በኣጋ ኣይተቃወሞን ጥራይ ዘይኮነስ ከጽቅጥ ወይ ብምድንጋር ክድግፎ ተራእዩ እዚ ነቲ ስርዓት ዘሻደኖን ንቐጻሊ መንገዲ ዝሓበሮን ነበረ ኣብ ቀጻሊ እቲ ስርዓት ክሳብ ለይተሎሚ ኣብ ሃይማኖታዊ ትካላት ንዝነጥፉ ሰባትን ሃይማኖታዊ መሰሎም ንዝጥቀሙ ንስለ ሃይማኖቶምን እምነቶምን ከም ማሕበራዊ መሰሎም በዓውታ ኾነ ብስቱር ዝንቀሳቐሱ በሓይሊ ክደቁስ ልሙድ ስርሑ ኮይኑሎ እቶም ፍጻሜታት ብዙሓት እኳ እንትኾኑ ገለ ካብኦም ምጥቃስ ጥራይ ኣገዳሲ ይኸውን ንዝለዓለ ፓትርያርክ ተዋህዶ ንምትእትታው ስለ ዝተቃወምዎን ኣባታዊ ማዕዳ ስለ ዝሃብዎን ጥራይ ካብ ስልጣን ኣውሪዱን ኣሲሩን ፈለስቲ ካብ ገዳማት ኣገዲዱ ኣዕስኪሩ ኣመንቲ ጴንጤቆስታል ስለ እምነቶም ጥራይ ኣበየ ማእሰርትታት ንዓመታት ኣሕቂቑ ሰባት ነናይ ሃይማኖት ወይ ኣምልኾ ከኣምኑሎም ዘፍቅድን ዝኽልክልን ስርዓት ኣብ ኤርትራ ጥራዩ ብሓደ ተኣኪብኩም ጸሊኹም ሰጊድኩም ወይ ዘሚርኩም ኢሉ ንንጹሃት ሰባት ይኣስር ንዘመናት ንህዝቢ ብዘያፈላላይ እምነት ዘገልግላ ዝነበራ ሕክምናዊ ትካላት ይዓጹን ንብረት ይራስን ብናይ ህዝቢ ወፈያታትን ጸጋታትን ዝተሰርሓ ኣብያተ ትምህርቲ ይዓጹ ወይ ብሓይሊ ይህግር ሓደ ኣብነት ናይዚ እቲ ንመሰሉን መሰል ህዝቡን ብጋህዲ ስለ ዝሓተተ ጥራይ ግዳይ ማእሰርቲ ዝኾነ ወዲ 94 ዓመት ሓርበኛ ቦና ሓጂ ሙሳ እዩ ኣብዚ ሰዓበ ንደገፉን ንምፍትሑን ዝጠልብን ዝተገብረ ታሪኻዊ ሰለማዊ ሰልፊ ሰውራ ኣኽርያ ኣብ ቀብሩ ብምስታፎም ጥራይ ብምልካዊ ስርዓት ዝተኣስሩን ኣብ ቤት ማእሰርቲ ዝጠፍኡን ዛጊት ከይተፈትሑ ድሃዮም ዝጠፉ ኣማኢት ንጹሃት ዜጋታት ቆልዑ ደቂ ኣንስትዮን ሽማግለታትን መንእስያትን ተወሰኽቲ መርኣያታት እዮም ንሓደ ወይ ካልእ ህግደፍ ዘይደልዮ ወይ ዘይኣምነሉ ሃይማኖት ወይ ጨንፈር ኣመንቲ ብምዃኖም ጥራይ ንዓመታት ብዘይፍርድን ፍትሕን ዝተኣስሩን ዝሃለቑን ኣድዮም ትቑጸሮም እዝን ካልእን ስርዓት ህግደፍ ኣብ መንጎ ሃይማኖታት ኮነ ኣብ ማእከል ሓንቲ ሃይማኖት እውን ከይተረፈ ምፍልላይን ምንቋትን ክፈጥር ምትእትታው ክገብር ይረአ ንኣብነት ኣብ ውሽጢ እምነት ተዋህዶ ብትሑት ደረጃ ድማ ኣብ ውሽጢ እምነት ምስልምና ተፈቲኑ እዩ ሓደ ካብ ምርኣያታቱ ኣብ ቀረባ እዋን ኣብ እስራኤል ኣብ መንጎ ኤርትራውያን ዘጋጠመ ዘሕዝንን ዘሰክፍን ጎነፅ ጠንቁን ኣሳዋሪኡን ህግደፍ እዩ ካልእ ኣብቲ ኣንጻር መንግስቲ ቀጠር ዝገበሮ መሰረት ኣልቦ ክሲ ብሓንቲ እምኒ ክልተ ዕዋፍ ንምህራም ያኢ ቀጠር ንተቃወምቲ ትድግፍ ኣላ እናበለ እቶም ተቃወምቲ ካብ ሓደ እምነት ጥራይ ምዃኖም ኣንጻርቲ መንግስቲ ጥራይ ዘይኮነስ ኣንጻርቶም ኣሕዋቶም ህዝቢ እውን ዝቐንዐ ጎነፅ ክጥቀሙ ከም ዝደልዩ ከሲሱን ኣጸሊሙን እዚ ግን ዝኾነ ንህዝቢ ኤርትራን ታሪኹን ክብርታቱን ዝፈልጥ ሓንጎል ዘለዎ ሰብ ዘይቅበሎ ፍሹል ፈተነ እዩ እንደገና ናብ ሕቶና ክምለስ ስርዓት ህግደፍ ስለምንታይ እዩ ኣንጻር ሃይማኖታት ሃይማኖታዊ ትካላትን ውልቀ ሰባትን ዝሰርሕ ዘሎ ቀንዲ ዕላምኡ
ሃይማኖታዊ ትካላት ምስተን ክልተ ኣቐድም ኣቢለን ዝተጠቕሳ ስድራ ቤትን ትምህርትን እተን ቀንዲን ሕብረተሰብ ደው ዘብላን ዘማዕብላን ቀጻልነቱ ከም ንቡር ህዝቢ ዘውሕሳን ትካላት ምዃነን ስለ ዝፈልጥ እዩ እቲ ስርዓት ህዝቢ ወይ ወጻእተኛታት ንምድንጋር እቲ ኣብ ልዕሊ ሃይማኖታትን ትካላተንን ዝገብሮ ቁጽጽር ጸቕጥን ምድኻምን ከም ጸጥታዊ ስግኣት ገይሩ ዝሪኦን ዝሕዞን እዚ ግን ምስ ጥራይ እዩ መንግስቲ ኤርትራ ኣብ ወግዓዊ መግለጺኡ ከም ዓለማዊ ወይ ሴኩላር መንግስቲ እዩ ዝፍለጥ መንግስታዊ ዝበሃል ወግዓዊ ሃይማኖት ከም ዘይብሉውን ይገልጽ እዩ ስርዓት ህግደፍ ግን ኣብ ልዕሊ ኩለን ሃይማኖታት ሃገርና ንቡር ጥዑይን ሃናጽን ዘይኮነ ተጻባኢ መርገጽ ብምውሳድ ከቢድ ምትእትታውን ምቁጽጻርን ምድኻምን የካይድ ኣሎ ውጽኢቱ ኣብ ልዕሊ ህዝብና ኾነ ኣብ ልዕሊ እቲ መንግስቲ ባዕሉ ኣሉታዊ እዩ ህግደፍ ግን ንቡር ኣሰራርሓ ዘየዘውትር ንረብሓ ህዝብን ወጽዓታቱን ዘይዓጦ ምልካዊ ስርዓት ስለ ዝኾነ እዚ ኣይንታዩን እዩ ኣብ መደምደምታ ኩልኻ ህዝቢ ኤርትራ ብፍላይ ኣብ ወጻእት ትነጥፍ ዘለኻ ደላይ ፍትሒ ኣብ ኩሉ እምነታትን ፖለቲካዊ ኣተሓሳስባታትን ንሽጣራታትን ሜላታትን ስርዓት ህግደፍ ኣዚኻ ክትነቕሓሉን ክትቃለሶን ይግባኣካ ንኹሎም ኣብ ልዕሊ ክብርታትካን መሰላትካን እንተላይ ሃይማኖታዊ ክብርታትካን ትካላትካን ዝግበሩ ግህሰታት ብመትከል ተቃወም ኣብ ልዕሊ ሓደ ወገን ጾታ ሃይማኖት ኣውራጃ ብሄር ወይ ካልእ ክፋል ህዝብና ዋላውን ኣብ ውልቀ ሰባት ዝግበሩ መጥቃዕትታት ኣብ ልዕሊ ኩልና ከም ዝተገብሩ መጥቃዕትታት ርኢና ብሓባር ብዘይንሕስያ ክንምክቶም የድሊ ውዒሉ ሓዲሩ ኩሉ ኤርትራዊ ግዳይን ዕላማን ህግደፍ እዩ ስለዚ ኩልና ሓቢርና ንምውዳቕ ምልካዊ ስርዓት ንቃለስ ፎኢልና ንእለዮ ኣብታ ድሕሪ ምልኪ እትህነጽ ሓራ ቋማዊትን ዲሞክራሲያዊትን ኤርትራ ናይ ሃይማኖትን እምነትን ናጽነት ምስ ካልኦት መሰላት ብሓባር ብሙሉእነት ክኽበሩ ምዃኖም ንኣምን ነዚ ግብራዊ ንምግባር ድማ መዓንጣና ሸጣቢልና ብሕብረት ኢደኢድካ ንበል ብጸላእቲ ንዝግበር ሃይማኖታዊ ምክፍፋል ብሓባር ንመክት